ካብ ኤርትራ ናብ ኣሜሪካ ካብ ዝስደድ ነዊሕ ዓመት ያውፂረ ዝርከብ እንተኾነ ግን ኣብ ኤርትራ ከለኹ ከም ዘፍቅራ ዘይነገርኳ ኣነ በይነይ ጥራይ ዘፍቅራ ኣብ ከባቢ ዝዓበየት ገና ብንእሽተኣ ኸላ ገዲፈያ ዝወፀኹ ጓል ኣንስተይቲ ኣብ ከባቢየ ነይራ እንተኾነ ግን ኣብ ኤርትራ ከለኹ ክምርዖ ወይ ናይ ፍቅሪ ዝምድና ክጅምር መደብ ስለ ዘይነበረኒ እናፈተኽዋ ከም ዘፍቀርክዋ ከይነገርክዋ እየ ዝወፃኹ እንተኾነ ግን ኣዝየ ፍቅራ ስለ ዝነበርኩ ብንእስነታ ኸላ ስለ ዝገደፍክዋ ካልእ ክትምርዖ ትኽእል እያ ኢለ ስለ ዝሓሰብኩን ሓሳበይ ኩሉ ግዜ ቁሩብ ምስ ተረጋጋኹ ዓቕሚ ምስ ረኸብኩን ንዓኣ ከይደ ክምርዓዋ እዩ ነይሩ ሓሳበይ ዝነበረና ሓሳብ ከም ሓሳበይ እውን ንውሕ ዝበለ ዓመታት ሰሪሐ ኤርትራ ኣተኹ ኣብ ሓደ ገዛውቲ ንነብር ስለ ዝነበርናን ስድራኣ ስለ ዝፈልጦምን ኣቴ ቀልጢፈ ንቤተሰበይ ሽማግለ ክልእኩላ ዝነገርክዎም እንተኾነ ግን ከምቲ ዝገደፍኳ ስለ ዘይነበረት ዕድመ ወሲኻ ስለ ዝፀንሐትንን ቤተሰበይ ብፍላይ ከኣደይ ግደፍ እዛ ቆልዓ ምስ ብዙሓት ኣወዳት እያ ትርአ ኣይትድልየካን እያ እናበለት ለመነትኒ ብዙሕ ሰብ እውን ንስኣ ክምርዖ ከም ዝመፃኹ ስለ ዝፈለጠ ከም ዘይተድልየኒ እዩ ዝነግረኒ ዝነበረ እንተ ኣነ ግን ካብቲ ኣብ ሽዑ ግዜ ዝነበራ ደቂ ኣንስትዮ ኣዝያ ምልክዕቲ ካብ ግዜ ንእስነተይ ገና ጓል 15 ዓመት ከላ ዝተመነኽዋ ካልእ ሰብ ተጫራቲ ክህልወኒ ከም ዝኽእል ኣሚነ ከይቀደሙኒ ክቕድሞም ብምሕሳብ ንዓኣ ክብል ሃገር ኣቋሪፀ ከም ዝመፅእ ዝገበረት ኣብ ልበይ ዝኣተወት ጓል ኣንስተይቲ ስለ ዝነበረት ካልእ ሰብ ስቂለ ክመርዖ ዝመፀኹ መሲልዎ ክልምነኒ ከሎ እንተ ኣነ ግን ኣብ ልበይ ሒዘዮ ዝኸድኩ ፍቕሪ ኣብ ቦትኡ ንምብፃሕ ስለ ዝመፃኹ ንእሽተያ ሓዳር ምስ ገበረት ከዓ ክትቅየር እያ ብምባል ኣነ እውን ኣብ ንእስነተይ ስደት ስለ ዝወፃኹ ንዓኣ ከይወስዱለይ እምበር ዕድመይ ከም ወዲ ዓብ ዝበሃል ኣይነበርኩን በዚ ድማ ንዝተዛረበኒ ወይ ዝመኸረኒ ሰብ ክሰምዖ እዝኒ ዝበሃል ኣይነበረኒ ገዛና እውን ስለ ዝሸገርክዎም ሽማግለታት ሰደዱ ቤተሰባ እውን ቀልጢፎም እዮም ተቐቢሎሞም ከምቲ ግቡእ እውን መርዓ ተቆፅረ መርዓ ምስ ተቆፅረ እውን ክንላለ ቅድሚ መርዓ ክንራኸብ ፍቓድ ሓቲተ ተራኺብና ክንዕልል ጀመርና መልክዓ ካብቲ ዝነበራ ንላዕሊ ወሲኻ ዓባይ ጓል ኮይና ንኽትሪኣ ኣዝያ ተብህግ ስለ ዝነበረት ካብ ቅድሚ ሕጂ ንላዕሊ ምሳይ ክትከውን ተመንደኹ ኣብ ዕላልና እውን ካብ ኤርትራ ምስ ወፃኹ ዝነበረኒ ህይወት ሓተታትኒ ኣነ እውን ቅድሚ ምኻደይ ይፈትዋ ከም ዝነበርኩን ንዓኣ ክብል ከም ዝመፃኹን ነገርኳ ንሳ እውን ኣዝያ ተገረመት ተኾነ ግን ኣዝያ ስለ ዝሓፈረት ካብ ገፃላ እዩ ዝነበብ እምበር ክትምልሰለይ ኣይከኣለትን ኣነ እውን ብወገነይ ሕሉፍ ህይወታ ክሓታ ጀመርኩ ንሳ እውን ኣነ ደኣ እሞ እንታይ ብዙሓት ኣወዳት ንፍቕሪ ይሓቱን እዮም ኣነ ግን ፍቓደኛ ኣይኮንኩን በለትኒ ኣነ እውን ነገሩ ንእሽተይ ኣኺ ኣነ እውን ምስ መንጠሉኒ ዘይወፅጓሂ ከይኮነኒ እየ ናባ ክመፅእ ዘለኹ ሽላሎ ቆሊባሎ ብምባል ኣዝየ ከም ዘፍቅራን ከም ሰብኣያን ዓብ ሓዋን ክኾነላ ምዃነይ ነገርኳ ንሳ ግን መልሲ ዝበሃል ተበኒ ነበረትን ብሕፍረት ኣብ ፅፍራያ ክትኣቱ ትደሊ ነይራ ንስድራይ እውን ከምቲ ንሶም ዝሓሰብዎ ዘይኮነስ ኣዝያ ሓፋር እድብቲ ምዃና ነገርክዎም ንሶም እውን ንስኻ ጥራይ እንኳዕ ኣመንካልና እምበር ንሕና እንታይ ኣለና ብምባል ናይ መርዓ ምድላዋቶም ጀመሩ ሓደ ግዜ እውን ኣብ ሓደ ናይቲ ከባቢና መርዓ ተዓዲምና መርዑት ዕሰለየ ኣብ ዝብልሉ ግዜ ምስ ዓባ ሓወይ ከድና ኮፍ ኢልና ነቶም ዝስዕስዑ ሞራል ንምሃብ እናጠቕዓና ሓደ መንእሰይ መስተ ሰትዩ ንስኻስ ካብ ደገ ስለ ዝመፀኻ ኣፍቃሪተይ ክትምንጥለኒ እናበለ ካሃርመኒ ናባይ ቀረበ ብዙሕ ሰብ እውን ክዓርቀና ናባና ገፁ ክቐርብ ጀመረ ስለ ዘይተረድአኒ ስቕ ኢለ ፈዚዘ ዝጥምቶ ዝነበርኩ ምስ ሓወይ እውን ተታሒዝና ወፃና ገና ዝበሎ ስለ ዘይተረድአኒ እውን ንዓባ ሓወይ እንታይ ኮይኑ ደሓን ድዩ በልክዎ
ብምግራም ንሱ ግን ተረዲእዎ ስለ ዝነበረ ብሕርቃን እንታይ ደሓን ኣሎ ዘይትሰምዕ እንዲኻ ኾንካ እምበር ብዛዕባ ዛሕፂኢትኻ እዩ እዚ ጉዳይ በለኒ። ኣነ እውን ስለ ዘይተረድአኒ ብዛዕባ ኣዳ እንታይ በልክዎ። እዚ ወዲ ኣፍቃሪተይ መንጢልካኒ ዝብለካ ዘሎ በለኒ። ኣነ ግን እዛ ቆልዓ ብዙሓት ከም ዘሸግርዋ ነጊራትኒ እያ። እንተንሳ ግን ዝጀመረቶ የብላን ስቕ ኢሉ ይበጃኻ ነቦይ ነደይ እዚ ጉዳይ ኣይንገሮም ከምዛ ቆልዓ ሓደ ዘይተፈጥሮ ይኹን በልክዎ። ብውሽጠይ እኮ እንተፈራሕኩ እንተኾነ ግን ኣብ ኢደይ ምስ ኣተኽዋ ናይ ቤነያ ብምባል ብዙሓት ተገደስኩም። ድሕሪ ገለ ዋርሕ እውን መርዓና ኣኺሉ ስድራናን ንሕናን ንሕጎሰሉ ውራይ ሓለፍና። እንተኾነ ግን ዕድሚኣ ንእሽተይ ምስቲ ምንባሩን ቅድሚኻ ዝጀመርክዎ ነገር የለን ምስቲ ዝበለትንን ዝተጸብኽዎ ምስ ድንግልናኣ ክጸንሐኒ እዩ። እንተኾነ ግን እዚ እውን ኣይኮነን። ኣነ ግን ጓል ዘጋጥማ ብዙሕ እዩ ድሓር ከዓ ተሰኪፈያ ዘይነገረትኒ ትኸውን ብምባል ብዙሕ ኣይተገደስኩላን። እንተኾነ ግን ንኽትምልሰለይ እንታይ ከም ዘጋጠማ ቀስኪራ ሓተትክዋ። ንሳ እውን ከም ተሰከፈትንን ቅድሚ ሕጂ ዓርኪ ከም ዝነበራን ነገረትኒ። ኣነ እውን ሕሉፍ እዩ ብምባል ኣይተገደስኩን። ሕፁነትና እውን ጀመርና። እንተኾነ ግን ኣብ ሕፁነት እውን ስማሓዙታ ክትቁነን እንተወፅያ ኣዝያ ደንግያ ትመፅእ ከምኡውን ንፋስ ክወስድ ኢላ ደንግያ ትመፅእ ስለ ዝነበረት ምሰደይ ግን ኣብ ሕፁነት ብኣሳ ጀመራ። ኣነ እውን መዓልተይ ኣኺሉ ናብ ኣሜሪካ ተመለስኩ። ዝኣትኹ እውን ኣብ 3 ወርሒ ነብሰ ጾር ምዃና ኣበሰሩኒ። በዚ ድማ ሓጎሰይ ምቁፅፃር ሲኢነ ንዝፈልጦ ሰብ ኩሉ እናደወልኩ ሰበይተይ ነብሰ ጾር ምዃና ክነገር ጀመርኩ። ክሳብ ግዜ ሓርሳ ምስ ገዛና ፀኒሓ እውን ቀዳማያ ስለ ዝኾነ መዓልታ ምስ ኣኸለ ናብ ቤተሰባ ኸይዳ ቀዳማይ ውላድና ብሰላም ተገላገለት። ኣነ እውን ኣዝዩ ደስ በለኒ። እንተኾነ ግን ኣብ እንዳ ስድራኣ ኮይና ሓድሽ ሓሳብ ኣምፀት። ኣነ ንገዛ ኣይምለስኒ ሓዳረይ ክወፅእ ገዛ ይፍለየለይ በለትኒ። ኣነ እውን ስድራይ ብዘይ ሰብኣይ እንታይ ሓዳር ክሳብ ትወስዳ ኣብዚ ዘይትጸንሕ እኮ እንተበሉኒ ኣነ ግን ምናልባት ዘይተሰማምዓ እዩ ዝኸውን። ድሓር ከዓ ንኹሉ ሰላም ከምኡ ሓይሽ ብምባል ገዛ ፈለኹላ። በዚ ግን ቤተሰብ ናተይ ሕጉሳት ኣይነበሩን። ኣነ እውን ቀልጢፈ ክመፅእ ኣይከኣልኩን። ክትመፅእ ኣለካ ብምባል ትርብሸኒ ስለ ዝነበረት ክኸይድ ኣለኒ ብምባል ወደይ ወዲ 2 ዓመት ምስ ኮነ መጻኹ ገጽቲ ካብ ዝውለድ ዘይረኣኽዎ ወደይን ከይጸገብኳ ዝኸድኩ ሰበይተይን ብምርኣየይ ግን ኣዘይ ተሓጎስኩ። ብሓዳርና እውን ዘይግረም ሰብ ኣይነበረን። ኣብ ገዛይ ዝጎድል ነገር የለን። በዓልቲ ቤተይ ዝበለትኒ ንምግባር ድሉይ እንተንሳ ግን ካልኣይ ግዜ ምስ ረኸብክዋ ከም ተቐዳማይ ሕፍረት ዝበሃል የለን። ኣዝያ እኳ እንተኽበረትኒ ሓደ ግዜ ግን እቲ ናይ ባሕቂ ጠባያ ስለ ዝሞልቃ ደስ ዘየብል መልስያ ትምልሰለይ። ስድራይ እውን ብኣ ሕጉሳት ከም ዘይኮኑን ካብኦም ኣዝያ ከም ዝረሓቐትን ውዒት ምዃናን ይገሩኒ። ኣነ እውን ወላ እኳ ደስ ኣይበለኒ እቲ ዋዕኮ ባህሪኣ ክኸውን ይኽእል እዩ ኢላ ሓሰብኩ። እቲ ምርሓቅ ግን ደስ ስለ ዘይበለኒ ንምንታይ ኣኺ ካብ ቤተሰበይ ትርሕቂ ብምባል ሓተትክዋ። ንሳ እውን ኣደይ ከም ትሕየላን ኣከዳድናኣ ከይተረፈ ከም ትቆፃፀራን ነገረትኒ። ምክንያታ ብዙሕ ደስ ከይበለኒ እውን ኣብ ሕጂ ከምኡ ክትገብር ከም ዘይብላን መዓልታ ፈልያ ኣብታ ዝፈለየትላ መዓልቲ ግዴታ ወዶም ከተሪኦም ከም ዘለዋን ጥንቃቐ ብዝመስል መልክዑ ነገርክዋ። ንሳ እውን ተሰማሚዓ ሕራይ በለትኒ። ኣነ ግን ዘይከም ቅድሚ ሕጂ ብዙሕ ነገር ደስ ከይበለኒ ዕረፍተይ ወዲኤ ተመለስኩ። ተኾነ ግን ሕጂ እውን ልክዕ ከም ተቐዳማይ ድሕሪ ገለ ዋርሕ ነብሰ ጾር ምዃና ነገሩኒ። ኣነ እውን በዓልቲ ሓዳረይ ስለ ዝኾነት እዚ ክጋጥም ግዴታ ስለ ዝኾነ ብዙሕ ኣይገረመንን። እንተኾነ ግን ናብ ኢትዮጵያ ክሰግር ሓደ ቆልዓ ጥራይ መደብ ገይረ ስለ ዝነበርኩ
ንውሑ ደስ ኣይበለንን ተኾነ ግን ጅውን ተጸቢና ካልአይቲ ጓል ብሰላም ተገላገለት ንሳ ገና ጓል 2 ዓመት ምስ ኮነትውን ካብ ኤርትራ ክትወፅእ ስለ ዘይትኽእል ናብ ኢትዮጵያ ምጻኽዋ ኣብኡውን ምስ ደቀይ ጽቡቕ ህይወት ክነብሩ ጀመሩ ኣብቲ ግዜትውን ከቢድ ሕማም ኣጋጢምኒ ስለ ዝነበረ መድሃኒት እናወሰድኩ ዝሰርሕ ነይረ ግን ጻሕሪ ኩሉ ሰበይተይን ደቀይን ከይጠምዩን በትውን ስድራይ ከየጉሂኒ ምሕጋዝ ነይሩ ኢትዮጵያ ምስ ኣተወትውን ብዙሕ ደስ ዘይብል ባህርያት ክዕዘብ ጀመርኩ ንቤተሰበይ ኣብ ዝሕግዘሉ ግዜ ብቕንዕና ንገዛናኮ ከም ዝልኢኸ እንተይለያ ዝገብረላ ኩሉ ረሲዓ ዓጽያትን እያ ትቕኒ ኣነውን ሓቀያ ብምባል ማዕረ ስድራዬ ቤተሰባ ዝኣሊላ ወላኳ ብመድሃኒት ከም ዝንቀሳቐስ ኣይንገራ እምበር ከም ዝሓመምኩ እንተ ነጊረያ ከም ዛጓና ከመይ ኮንካ ዝበሃል የለን ቆልዑ ኣዝዮም ከም ዘሸግርዋን ውዑያት ምዃኖምን ስለ ዝነገረትንውን ንሓደ ቤተሰበይ ንፍዕቲ ሰራሕተኛ ትሕግዛ ከም ጸላን ክትሓባበራን ነገርክዎ ንሱውን ሰራሕተኛ ረኺቡ ክትሕግዛ ሒዝላ ኸደ ሕጂ ኣነውን ቅድሚ ሕጂ ክድውለላ ከለኹ ቆልዑ እናመኸነየት ተንጸርጽርን ቀልጢፋ ኸይዕለልና ተዓጽወኒ ስለ ዝነበረት ሕጅስ የዕሪፋያ ብምባል ኣብ ዝጣዕመኒ ክድውለላ ጀመርኩ እንታ ንሳ ግን ለውጢ ዝበሃል ኣይነበራን በዚ ድማ ተዛሪበያ ዘይፍለጥ ክዛረባ ጀመርኩ ሓደ መዓልትውን ከም ቀደመይ ክረኽባ ደወልኩላ እንታ ንሳ ግን ኣይትቕበለንን ንጽባሒትውን ከምኡ ኣብ ሳልሳይ ግን ባዕላ ደወለትለይ ንምንታይ እኺ ክድውለልክ ከለኹ ዘይትቕበል ይበልክዋ ብሕርቃን ንሳውን ዕጅብ ከይበላ እንታይ ኢኻ ትብል ዘለኻ ኣነውን እኮ ክዕርፍ ኣለኒ ኣብዘይ ሰዓቱ እናደወልካ ከመይ ኢለ ዝቕበለካ በለትኒ ኣነ ግን ከምቲ ዝበለቶ ናተይ ሰዓት ዘይኮነስ ናታ ሰዓት ሓለየ ይረኽባ ስለ ዝነበርኩ ብመልሳ ኣዘይ ተገረምኩ እንታይ ኢኻ ትብል ዘለኺ ኣነ ኸማን ከምኡ ዘይበልኩ ንዙ ኩሉ ሕማመይን ድኻመይን ግዜ ዘይሰኣንኩልኩም በልክዋ በዚ ድማ ምቕባል ኣብያትኒ ዓጽያትን ንቐነየት ኣነውን እዛ ቆልዓስ ንሳ ኸይደለየዶ ይኸውን ተመርዕያ ምናልባት እቲ ሰብ ዝብለኒ ዝነበረ ኩሉ ነገር ትኽክል ዶ ይኸውን ድሓር ከኣስ ልክዕ ከም ጸላኢኻ ጉዳይ ጥዕና ይኩ ዘይተሓትት ጉዳይ እዚ ጸገም እንታይ እዩ እናበልኩ ምናልባት መጀመርታ ውሳነይ ትኽክል ኣይነበረን እናበልኩ ክሓስብ ጀመርኩ ካብ ጥዕናይ ንላዕሊ ዘገድሳ ገንዘብ እዩ ኣነውን ተጥፍኦ ገንዘብ ምሳይ ግዜ ዘይምሕላፋን ደስ ስለ ዘይበለኒ ነቲ ኣብኡ ዝነበረ ቤተሰበይ ደው ኢለ ብቕባል ከም ዝኣበየትንን እንተኽኢሉ ከይዱ ደሃያ ክገብርን ኣዝያ ስለ ተሓርቕውን ዝኾነ ሓድሽ ነገር እንተሃልዩ ክሕብረኒ ነገርክዎ ንሱውን ከምታ ዝበልክዎ ግዜ ኸይወሰደ ናብ ገዝኣ ኸደ እቲ ዝኸፍአ ግን ኣብቲ ገዛ ሓደ ጎበዝዩ ምስ ኣጸኒሕዎ እቲ ካብኡ ዝኸፍአውን እቲ ሰብ ንፈልጦ ምዃኑ እዩ ኣብቲ ገዛ ኾይኑውን ብናቱ ቴሌፎን ደወለለይ ሰላም ጥራይ ብምባልውን ንሶም ምስከዱ ብናታ ከም ትደውለለይ ነገረትኒ ኣነውን ኣብ ቅድሚ ጋሻ ጸሊኣቶ ያይለ ስለ ዝሓሰብኩ ሓራይ ክጽበየከ ብምባል ዓጸኽዋ ኣይጸንሐትንውን ከይተቐደመት ክትቅድም ስለ ዝደለየት ንሱ ምስከደ ተቐዳዲማ ደውለትለይ ጽቡቕ ጌራውን ክትዕለኒ ጀመረት ኣነ ግን ብምጥፋኣ ደስ ስለ ዘይበለኒ ንምንታይ እኺ ከይተቐበልክ ንቐኒኺ እንታይ ኮንኪ ከምኡ ትገብሪ በልክዋ ኣይተሓዘለይ ሓቂኻ ኢኻ ክምልሰልካ ኣይነበረንን ስምዒታዊት ስለ ዝኾንኪ በለትኒ ንመጀመርያ ግዜ እውን የቕሬታ ምሕታታ እናተገረምኩ ድሓን ጸገም የለን ጥራይ ካብ ብሕጂ ኣይደገም ተሻቒለኮ ሰብሊ እኸልኪ በልክዋ እዋ ሓቂኻ ኣጋጣሚ ኸማን ጋሻ ጸኒሕዎ በለትኒ ኣብ መንጎ ዕላልና ጋሻ ደኣመን በልክዋ ከይተገደስኩ ሓደ ወዲ ገዛውትና ንዓይኮ ብርሑቕ እዩ ደኣ እምበር ቤተሰብ እዩ ድሕረይ ስለ ዝመጸ ኣብዚ ከም ዘለኹ ፈሊጡ ሰላም ክብለኒ መጽዩ በለትኒ ኣነውን ጽቡቕ ጋሻ ደኣ ጽላእ ዶ ኾይኑ ብምባል ነታ ዘረባ ዓጸኽዋ ምስ ኣምስ ወዳእናውን እቲ ቤተሰበይ ደወለለይ
ሰላምታ ድሕሪ ምልውዋጥና እውን ከመይ ፀኒሕካ ገዛ በልክዎ ንሱ ግን እንድዒ በጃኻ ዓቂ ተሓይሽ ብዙሕ ነገራይ ደስ ዘይበለኒ ማለት እንታይ ደስ ዘይበለካ አንታ ወዲ ኣብቲ ገዛ ሓደ ኩልና ንፈልጦ ሰብ ይፀኒሕኒ ንስኻ እኮ ምስ ምንዋሕ ግዜ እንድዕ እምበር ወዲ ገዛውትና ወዲ እዩ ፀኒሕኒ በለኒ ኣነ ድማ ኣቐዲማ ስለ ዝነገረትኒ እዋ ነጊራትን እንድያ ተኾነ ግን ከምቲ ዝሓሰብካ ኣይኮነን ቤተሰባ እዩ በልክዎ ንሱ እውን ቤተሰባ ከም ዘይኮነ ርግፀኛ ምዃኑ ነጊሩ ጥንቀቅ ከም ዘለኒ ኣማኺሩኒ ቴሌፎን ዓጠና በዚ ድማ ኣዝየ ተገረምኩ ዝገብሮ እውን ጠፍአኒ ሓደ መዓልቲ እውን ደወልኩላ ዝነበረኒ ሕርቃን ንውሽጠይ ገይረ እውን ጥንቀቅ ከም ዘለዋ ሕጂ በዓልቲ ሓዳር ምዃናን ሰብኣይ ዘይብሉ ገዛ ሰብኣይ ከተምፅእ ከም ዘይትኽእልን ተረዳዳእና ባህርያታ ግን ፈፂማ ክትገድፎ ይከኣለትን ብኸምኡ እውን ኣዝዩ ከቢድ ዝኾነ ህይወት ክሕልፍ ጀመርኩ ካብ ብዙሕ ሰብ እውን ብዛዕባኣ ሕማቅ ክሰምዕ ጀመርኩ ሕልፍ ሓሊፏ እውን ማሓዛይ እንድያ ተሸጊራ ከምዚ ሓጊዘያ ከምዚ ኣውፅኤ ከምዚ ገይረ እናበለት ኣዝያ ገንዘብ ተሓተኒ እዚ ግን ንሓዳር እዩ ንሳ ጥራይ ትተሓጎሰሉ ብምባል ብዙሕ ተገዲሰላ ይፈልጥኒ እንተ ካልእ ባህርያታ ግን መትሓዚ ነበረ ሽግርና ካብ መዓልቲ ናብ መዓልቲ እዩ እናኸፍአ ዝመፅእ ነይሩ ፍርሃተይ እውን ኣብ ኢትዮጵያ ኮይና ከምዚ እንተጌራትንስ ናብዚ ምትመፀእ ደኣ እንታይ ክደገመኒ ዝብል ሓሳብ ስለ ዝነበረኒ ካብቲ መሓይሽን ጥዕጌራን ወሓሓጥን ናብ ዝቐልጢፋ ክትመፅእ ብዙሕ ድሌታ ይነበረንን ተኾነ ግን ነገራት ከም ዝረኣዩ ክፈትሖም ይደሊ ስለ ዘይነበርኩ ናይ ሓፍታ ሓዘን ስደት ምስ መፀት ስለ ዝተረደትን ምናልባት ተሓርቕን ተንፀርፅርን ብኸመያ ትኸውን ብምባል ክርድአላ እየ ዝፍትን ምናልባት እውን ፕሮሰስ ቀልጢፈ ስለ ዘይጀመርኩላ ንሱ እውን የጨንቃ ይኸውን እዩ ዝብል ሓሳቡን ነይሩኒ ተኾነ ግን ሽግርና ክፍታሕ ስለ ዘይከኣለ ሓደ ግዜ ኣዝዩ ስለ ዝኸብደኒ ንዓ ዝቐርብዋ ዓበይቲ ገይረ ከዛረበ እየ ዝፍትን ከምኡ እንተገይረ እውን ንምንታይ ኢኻ ብዝፈልጦን ዘይፈልጦን ኣራግፅ ትውድአኒ እናበለት እያ ትበሳጮን ተማርርን ኣነ እውን ምስ ሕማመይን ብዙሕ ጭንቀተይን ኣብኡ ኸላ ተዋሓሒጥና ቀልጢፍና ብሓንሳብ ንኾነሉ መዓልቲ ጥራይ ዝፅበ ዝነበርኩ ብብዙሕ ኣጋጣሚ እውን ናብኣ ቀልጢፈ ክመፅእ ስለ ዘይከኣልኩ ነደይ ንበዓልቲ ቤተይን ደቀይን ክትሪኦም ካብ ኤርትራ ከም ትመፅእ ገበርክዋ በዓልቲ ቤተይ እውን መጀመርያ ክትመፅእ ምዃና ምስ ነገርክዋ ፈፂማ ሕጉስቲ ነበረት ንምንታይ ደኣ ሕጂ መሪፅካ ብዙሕ እኮ ገዳሲ ይኮነን ድሓር ከዓ ፕሮሰስ ወዲእካልና ነርካ ተትኸውን ኣብቲ ምኻድና ከተፋንዋና ዘይትመፅእ ካብ ሕጂ በለትኒ ድሓን ፀገም የብሉን ሽዑ ከዓ ኣዴ ክነምፃ ሕጂ ግን ኣደይ እውን ቆልዑ ናፊቓቶም ስለ ዘላ ድሮ ነጊረያየ በልክዋ ብድሕሪ እዚኣ ድማ ኣደይ ክትሪኦም ዝመፀት ኣብቲ መጀመርያ ሰሙን እውን ምሸት ብሓንሳብ ኮይነን ይድውላለይ ነበራ ኣዝየንን ድማ ሕጉሳት ነይረን ድሕሪ ሰሙን ግን ሕማቕ ባህሪ ሓቢእካ ስለ ዘይሕባእ ምስ ኣደይ ምስ ምማዕሰኣና ኣነ እውን ነደይ ኣብ ግዜ ዕቤታ ብሰበይቲ ወዳን ደቂ ወዳን ክትሕጎስ ዝግባኣ ኣደ ኣብዚ ግዜ እዚ ባእሲ ብምባል ኣዝዩ ተሰሚዐኒ ነደይ እውን በይና ምስ ኮነት እንታይ ኮይነን ከም ዝበኣሳን ዘይሰማዓን ሓተትክዋ ኣደይ እውን በቃ ዝወደይ እዛ ሰብ እዚኣ ቀቲላ ትከያ ስርሓ ዘበለ ናይ በዓልቲ ሓዳር ኣይኮነን ሓደ ሰሙንያ እምበር ምሳይ ኮፍ ኢላ ንህለካ ኣብ ገለ ቦታ በፂሐ ክመፅእ ኢላ ጠፍያ ትውዕል ሕጅስ ኣነ መፀ ኣነ ከይመፃኹ ከምዚ እንተነይራ እዞም ህፃውንቲ ብኢድ ኣዲኦም ዘይኮነስ ኣደ ከም ዘይብሎም ብኢድ ሰራሕተኛ እዮም ዓብዮም እንታይ ክንብል ንብሎ እኮ ጠፍአና በለትኒ ሕማቅ ከም ተሰማዓውን ኣዝያ ተፈልጥ ኣነ እውን ኣደይ ምስ መፀት ክኸይድ ምደብ ስለ ዝነበረኒ ናብኦም ንምኻድ መገደይ ጀመርኩ ክሳብ ዝኣቱ ካብ ናፍቆት ንላዕሊ እንታይ ከም ዝተፈጥረ እንታይ ኮይነያ ጠባያ ከምኡ ኮይኑ ንምፍላጥ ተሃወኽኩ ብሰላም እውን ኢትዮጵያ ኣተኹ እንጋሻ መጠን እውን ኣብቲ መጀመርያ ጽቡቅ ግዜ ኣሕለፍና ድሕሪ ቁሩብ መዓልታት ግን ኣደይ
بقى حجست سلازي نبرت طبايا ختم محايش كم زلوا زخونه شجر انتهالي واخا تزراريبنا كنفتح كم زلنا أرد أقوى أدي سبت خيدون أو خينا أفان خوا أنا ون أمريكا تملسكو كم كلميون حدريك قال لي لعلم تحتن قبل جمركو طبايا عزيا زي محايشن كفو سلازنبره كل جديفه يودك أي كي تبلاش ولي أنا فرحكو نعقا من حقسكو إنها بريك مرح جمركو إذا تقبرني كفؤاتون أزيو خد حساسبن جمره لمن تاي كان مجمر يازو كل سب قدفك بلا نخلو زي قدفكو حج ولاد مزيو سكبر كم زي الله كحسب كلخو اتقادي مزوسنكو ووساني كتا حساسبن جمره عادا معلتون مسب كم تباسات تدويلو سنقراني قدايو انتاي مخانو خراقاقز مس دولكوون عن تبعلت حدار مس بعال بيتي تزر اللخيلاغم تباساتان قداي بزو حساب كم زعاتوون سمعكو كم كأدميون دويلة زراركوا نساقن فتسيمو أمانة الليل سبعايا مسمتة دويلة زتسوعتني بحنايا سلازي أنا كلامبر حانت معاتي بينو رخيبه يفلتني بلحثني نخا أمناون عزي تشجركو مودات أون كل تنجار حسابكو انتو خوين اللي إذا سمعو زلقو كله ولو بعيني زرع أخوه كم زي حسابكو انت زي كوينو سلام جيرة حراريك أتصل تزي كوينو جن دك أيون انت أتيوم لي ولو نتحراري أتصل نعي ربحة محامو أعمن كوا نفسي أزي مسبز حنون نعا بقلت نجركوا إذا قداي أزي سلاز بز حني مخالون سلاز سانكو أزيون كبيت سلاز خانة بزح نجرون كأمن سلاز جبرني كاب حجز اللقو عسنا كنكتسل أزي سلاز خبدني دك أين نقلبكو مس أزلنا حرارجن وي بقلتي تزاربو تلواخت نجرني تزي كوينو جن كانوا قارز كم زلنا نجركوا إذا مسبلكوا حزن كم زقات أمو سبيعة كاب جزامو ساقساب تسأن كوينا إننا نبعت دولة اللي زنبرت بصحات قربتنا نازمارنا نون سلاز شمعو زقات أما خلو كم زي تخبرنن كم زي أمنان سلاز نجركوام كنسا ماما كم زلنا نسا ولاكوا كم زرتاي تأمن كترترن زجبركوا بعليه كاب حجي زبلن خجبري انت كاباي وصاي مسكال سبكن ركب كم زي بالله هردو نفتنو بزي حسابون كاب حجي قول عاوليت كاخا لمنتي هاخو متكبر بمبال نعاين نعقان ببوغنا تقايقنا عديون بتلمن نلمينا ندق خاخت بالزودي بجاخا فتح زبال كي تسمعني تزخون مجمرة يخون نيروا حجي سرعات كجبري لالا بقى نشتي عقل قبر إله لما نتني أنا ونسمعكم نبقى قدمنا ونكن ملس تسمع معنا كابتا على تتأون كل نجرا تغيروا أزياخ تخبرن جمرت أنا ون سنبرنا نجر زفتحنا يوسلازم مثلني ندقي نعقان بروسس جمر كلهم دقي DNA كجبروا انتحتتنا اتعزيز حزنجن إذا سبزيئة كم مجمرة مساي كم زي نبراتي كردعك إله مهنياتو كلتي دقي ناتي كم زي كونو تنكرني كاباي حالفون نسدراي زوجي تاريخ تسمعه عديون إذا مسمعت عراس كساب سحز حممتني إذا كل واغا زغفل كله هيوتون أماي أتوا أنا ون تحر نويح عمات نفسي الرقاقي نهبرايك مرح جمركو